ማጨሎ ኣዋ። ሕራይ ስነ ጥበበኛ ጸጋ መሓሪ ዕንሹ። ስነ ጥበበኛ ውዳሰ ገብረ ንጉስ። ስነ ጥበበኛ ሻሹ ተኽለ፣ እንቋዕ ናብ ምዝዛም ፊልም ማጨሎ፣ ከምኡ ድማ ናብዚ ሓድሽ ተወዲቡ ዝካየድ ዘሎ ፊልም ማጨሎ ኣዋርድ ዝብል ከም ሕጽይቲ ኮንኪ ምብቃዕኪ እንቋዕ ሓጎሰኪ። የቐንየለይ። ናብዚ ብምብጽሐይ እውን ኣነ ሕጉስቲ እየ። ከምኡ ብምምራጸይሲ ዓቢ ዕድል እዩ ንምባል እየ። ሓጎስ ኩላትና። የቐንየለይ ሰሚር ወደይ። ቴንኪዩ። ኣሜን፣ ኣሜን፣ ኣሜን ንኹልና። ንኹላቶም እንኳዕ ኣብቅዓና። ብዝያዳ ኸኣ ነቶም ንኸምዚ ዓይነት ሓድሽ ምትእትታው ናይ ማጨሎ ኣዋርድስ ዝጽዕቱ ዘለዉ ኸኣ፣ ኣብቲ መጀመርያ ቃለይ ከኣ ከመስግኖም ደስ ዝብለኒ ማለት እዩ። እንታይ ይስምዓኪ እስከ ከምዚታት ክካየድ ከሎ ከምዚ ምስ ሰማዕኪ? ብጣዕሚ ደስ ኢልኒ። ምኽንያቱ ሲ፣ ፊልም ማጭሎ ተወዲኣ፣ ክንደይ ድኻማትን ጻዕርታትን ተኻይድዎ፣ ነፍሲ ወከፍ ተዋሳኣይ ኣብኡ እጃሙ ጥራይ ደይኮንስ ልዕሊ እጃሙ ጽዒርሉ ክብል እደፍር። ስለዚ ኣብ ከምዚ በጺሓስ ንኸምዚኢታት ክትዳሎ ከላ ደስ ይብለኒ። ብጣዕሚ ተሓጒሰ። ምኽንያቱ ሓደ እቲ ኣብ ከምዚ ምብጻሕና ጽቡቕ እዩ። ካብቲ ቅድሚ ሕጂ ንዋስኦ ዝነበርና እውን ዝያዳ ከምዚ ኢሉ ክመጽእ ከሎስ ንዓና ጥራይ ዘይኮነስ ነተን ብድሕረና ዝፈርያ ደቂ ኣንስትዮ ይኹን ደቂ ተባዕትዮ እውን ዓቢ ብልጫ እዩ ንምባል እየ ኣነ። ሕጅስ እቲ ስነ ጥበብ ሃገርናስ ይዓቢ ኣሎ ንምባል። ብኸመይ ትገልጽዮ? ሓቂ ትሓይሽ ንኽትገልጾ ቀሊል ኣይኮነን። ምኽንያቱ ብጣዕሚ እዩ፣ ከም እንታይ እሞ ክገልጾ ኣይክእልን እየ፣ ዓቕሚ እውን የብለይን። ግን ልዕሊ ኩሉ ሓደ ዝስምዓኒ ነገር ከይበልኩ ክሓልፎ ዘይደሊ ከኣ ኣሎ። እሱ ከኣ እንታይ እዩ፣ እዚ ማጨሎ ኣዋርድስ ንመጀመርያ ኣብ ሃገርና ብዙሕ ፊልምታት ተሰሪሑ እዩ፣ ጸኒሑ እዩ፣ ክስራሕ እውን ጸኒሑ እዩ፣ ክስራሕ እውን ኣሎ። ግን ብኸምዚ ዓይነት ውዱብ ዝኾነ ነገራት ቅርጽታቱ ዝሓዘ ክስራሕ ኣይጸንሐን። ሕጂ ብኸምዚ ዓይነት ሓድሽ ምትእትታውን ጽቡቕ ዝኾነ መድረኽ ንምፍጣር ግን፣ እዋእ፣ ሓደ ኣዝዩ ዘኹርዕ፣ ዘሐብን እዩ። ኣነ ድማ ኣብታ ናይ መጀመርያ ትምስረት ዘላ ናይ ማጨሎ ኣዋርድስ ኣባል ብምዃነይ፣ ሕጽይቲ ብምዃነይ፣ ልዕሊ ማንም እዩ፣ ብጣዕሚ እየ ዝሕጎስ፣ ብጣዕሚ እየ ዝኾርዕ። ብጣዕሚ ደስ ብለኒ። ሕራይ ውድሽ፣ ናትኪ ንፈልጦ ጠባይክን ወይ ባህርያትክን ነቲ ኣብ ፊልም ማጨሎ ሒዝክዮ ዝተዋሳእኪ ገጸ ባህሪ ብዙሕ ፍልልይ እዩ ዘለወን። ዘመሳስልን ወላ ሓንቲ የብለንን። ግን ነቲ ዘይመስል ምኽኣል ከኣ ሓደ ብልጫ እዩ፣ ንዑ መሲልካ ክትዋሳእ። ስለዚ ነዚኣ ፊልም እዚኣ ንኽትሰርሕያ እቲ ገጸ ባህሪ ምስ ተዋህበኪ ከመይ ተቐቢልክያ? እስከ ብዛዕባኡ እስከ ሓጽር ኣቢልኪ። ሓቂ ሓይሽ ምሽ ኣሎ፣ ከምዚ ኣነ ብባህረይ ኣብቲ ናይ ኣዴታት ኣትየ ስለ ዝሰርሕ እውን፣ እቲ ኣዝዩ ናይ ለውሃት ናይ ኣዴታት ቅድሚ ሕጂ ዋላ ገሊጸዮ ነይረ፣ ከምኡ ክሰርሕ እዩ ደስ ዝብለኒ። በጋጣሚ ኮይና ግን እዛ ስራሕ እዚኣ ብርትዕቲ ኣደ መጺኣትኒ። ስለዚ ንኹሉ ከኣ ክትላበሶ ኣለካ። ቅድሚ ሕጂ እውን ከምኣ ሰሪሐ ነይረ እየ፣ ሓደ ግዜ ናይ ብንያም ዮሴፍ። እዚኣ ከኣ ከባድ እያ ነይራ እታ ስራሕ። እስኻ ዘይትነግረኒ? ፕሊስ፣ እስኻ ንገረኒ። እስኻ ንገረኒ። እስኻ መልሳ፣ ፕሊስ። እስኻ ወዲ ኢኻ ካብ ንእሽተኻ ነው፣ እስኻ መልሳ። ማለት፣ ከቢዳኒ እያ፣ ግን ከኣ ክሰርሓ ኣለኒ ኢለ። ንምንታይ ከ ንኹሉ ዘይላበሶ? ንምንታይ ከ ኩሉ ግዜ መስኪን ኣደ ወይ ከኣ ነባዒት ኣደ ዝኸውን? ስለዚ ነዛ ሰበይቲ እዚኣ፣ ነዛ ጠባይ እዚኣ ክላበሳ ኣለኒ ኢለ እየ ኣትየያ። ሰሪሐያ ይኸውን ተስፋ ገብር። ብጣዕሚ ክስታይ ይገብረካ እዩ፣ ይስምዓካ እዩ፣ ዋላ ንክትዛረቦ ከለኻ፣ ግን ከኣ ክተምጽኦ ኣለካ እቲ ጠባያት ከምኡ ከም ዘሎ ማለት እዩ። ዋላ ይመጸካ፣ "እንታይ ኮይንኪ ዘይኣመልኪ ደኣ ከምዚ ኮንኪ ሰሪሕኪ?" ገለ እውን ይበሃለካ እዩ። ግን ከኣ እቲ ስነ ጥበብ ክትመስሎ ስለ ዘለካ፣ ነታ ብርትዕቲ ኣደስ መሲለ እየ ዝብል። እወ፣ ይኽእል እየ ዝብል። እወ፣ ምኽንያቱ ንኣብነት ኣነ ትሕት ክብል ከለኹ ባራኪዮ ይረስን እዩ፣ ይብል እዩ። ካልኣይ ነንገሶም ወደይ ምእዙዝ ብምዃኑ ከምቲ ምእዙዝነቱ ይርድኣኒ እዩ ስለ ዝብል ብዙሕ ግዜ ኣየጥፍኣሉን እየ። ነቲ ዘይምእዙዝ ወደይ ግን ፈታዊቱን ኣፍቃሪቱን ኮይነ ክኣልዮ እየ ዝፍትን። ተረዲኻኒ? ኣብ በይኑ ገይረ ከይደሃለኒ፣ ከይወድቀኒ፣ ሞራሉ ከይጠፍእ፣ ብኡ ገይሩ ከይህውትሲ፣ ንበይኑ ገይርካዮ ተኾንካ ዓይኒ ብርክኻ ክጠልመካ እዩ። እታ ዝኣመንካያ ህይወትካስ ክትጠልመካ እያ እየ ዝብሎ ነው። ካብኡ ዝዓቢ መልእኽቲ የለን። ስለዚ ንዓይ የዕውተኒ እየ ዝብሎ እዚታት። ምኽንያቱ እንተ ደኣ ሓራም ጥልመት ኣሎሲ ኩሉ ግዜ ዜርካ ዜርካስ ክትጥለም ምዃንካ ምንጋር እዩ እዚ። ስለዚ ንውላደይ ብከምዚ ዓይነት ሞራላዊ ዝኾነ ኣገላልጻ ክኣልዮ ምፍታነይ ሓንቲ ብቕዕቲ ኣደ ክትብሎ ትኽእል ኢለ እየ ዝኣምን። ኣብዚ ናይ ማጨሎ ኣዋርድ ምሕጻይኪ፣ ኣብቲ ካልእ ዓይነት ፊልም እንታይ ሓላፍነት እዩ ዘሰክመኪ? እዚ ውድድር እዩ፣ ተዓወቲ ኣይተዓወቲ ግን ምሕጻይኪ ንባዕሉ ኣብቲ ካልኦት ዓይነት ፊልም እንታይ ሓላፍነት የሰክመኪ? እወ፣ ዓቢ ሓላፍነት እዩ ዘሰክመኒ ዘሎ። ዝያዳ ኣበርቲዐ ክሰርሕ፣ ክጽዕር። ምኽንያቱ ዝኾነ ነገር ከይጸዓርካ ዝመጽእ ስራሕ ኣይኮነን፣ ዝመጽእ ለውጢ የለን። ካልእ ከኣኒ፣ ኣበርቲዕካ እንተሰሪሕካስ ዓወት ከም ትረክብ ከኣ ይምህረኒ ኣሎ ማለት እዩ። ብጣዕሚ እምበር፣ ተሓጒስካ ኣሰይ ኣሰይ ኢልካ ትኸደሉ ጥራይ ኣይኮነን። ምኽንያቱ ተሓጺኻ ኣለኻ ጥራይ ምስ በሉኻ ከማን ትኸብደካ እያ። ስራሕ እዩ። ኣብ ስራሕ እንተ ደኣ መጺኻ ካብ ብጾትካ ምስ ገለ ገለ ምስ ብጾትካስ ተሰሪዕካ ኣለኻ። ነዚ ተሰሪዕካሉ ዘለኻ ስራሕ፣ ነዚ ሃገራዊ ጎስጓስ እዚ ኸኣ ኣድሚዕካ ክትሰርሓሉ እዩ ዘለካ። ኣድሚዕካ ክትሰርሓሉ ተኾንካ ኸኣ ክትጽዕረሉ ኣለካ። ስለዚ ዝያዳ ጾር እዩ ዝስከመካ፣ ዝስምዓካ። ምኽንያቱ እዚ ሃገራዊ ጎስጓስ እዩ። ስቕ ኢልካ ንስለ ቴሌቪዥን ምምጻእ ኣይኮነን። ስለዚ ከምኡ ስለ ዝኾነ ኸኣ ዝያዳ ሓላፍነት የሰክመካ ማለት እዩ። ካብ ነባራት ተዋሳእቲ ደቂ ኣንስትዮ ካብተን ሓሙሽተ ሓንቲ ሻሹ ተኽለ እያ ዘላ። ስለዚ ነዚ ውድድር እዚ በቒዕኺ ኣለኺ፣ ክዕወት እየ ዶ ትብሊ? ወል ኣነ ዝጸልኦ ነገር ኣይዕወትን እየ ምባል እዩ። ንባዕሉ እቲ ኖሚኔት ምዃን ጥራይ ሓደ ዓወት እዩ። ስለዚ እቲ ካልእ መድረኽ ንምስጋር ድማ እንታይ ሽም እዩ ማለት፣ ክዕወት እየ ዝብል። ምኽንያቱ ኣይዕወትን እየ ዝጸልእ። እንታይ ይብል መስለካ ኣነ ሰሚር፣ ኣብ ዝሰራሕናዮ ናይ ፊልም ማጭሎ መን ስርሑ ብዙሕ ሰሪሑ ወይ መን ውሑድ ሰሪሑ ኣይኮነን እቲ ነጥቢ ዝረኣየኒ ኣነ ከም ስነ ጥበበኛ። ኣብታ ዝተዋህበትካ ካራክተር ኣድሚዕካ ዶ ኣይኣድማዕካን? ብግቡእ ተላቢስካያ ዶ ኣይተላበስካያን? ስለዚ እንተ ደኣ ብግቡእ ተላቢሰያ ኮይነ ክትዕውተኒ ትኽእል እያ ማለት እዩ ኢለ እየ ዝሓስብ ኣነ። ኩሉ ሰብ ጽዒሩ እዩ፣ ብጣዕሚ ተላቢስዎ እዩ። ኣነ ብጣዕሚ እየ ዝኾርዕ፣ ምኽንያቱስ ብወኒ እዩ ሰሪሕዎ ነቲ ተዋህቦ ጠባያት። ስለዚ ክፈላለ ስለ ዘለዎ ካብኡ ናብኡ ከምዚ ኣካዳሚ ብልጫታት ክወሃብ ከሎ ዝፈላለ፣ ከምኡ ከዓ በቶም መመይትና በብቁሩብ ነጥቢ ተፋላሊና እንድሕር ናብ ዓወት ንመጽእ ኣለና፣ ክዕወት ደሊ እየ፣ ደስ ዝብለኒ። እወ ይኽእል እየ ዝብል። እወ፣ ምኽንያቱ ንኣብነት ኣነ ትሕት ክብል ከለኹ ባራኪዮ ይረስን እዩ፣ ይብል እዩ። ካልኣይ ነንገሶም ወደይ ምእዙዝ ብምዃኑ ከምቲ ምእዙዝነቱ ይርዳእኒ እዩ ስለ ዝብል ብዙሕ ግዜ ኣየጥፍኣሉን እየ። ነቲ ዘይምእዙዝ ወደይ ግን ፈታዊቱን ኣፍቃሪቱን ኮይነ ክኣልዮ እየ ዝፍትን። ተረዲኻኒ? ኣብ በይኑ ገይረ ከይድሃለኒ፣ ከይወድቀኒ፣ ሞራሉ ከይጠፍእ፣ ብኡ ገይሩ ከይህውትሲ ንበይኑ ገይርካዮ ተኾንካ ዓይኒ ብርክኻ ክጠልመካ እዩ። እታ ዝኣመንካያ ህይወትካስ ክትጠልመካ እየ ዝብሎ ነው። ካብኡ ዝዓቢ መልእኽቲ የለን። ስለዚ ንዓይ የዕውተኒ እየ ዝብሎ እዚታት። ምኽንያቱ እንተ ደኣ ሓራም ጥልመት ኣሎሲ ኩሉ ግዜ ዜርካ ዜርካስ ክትጥለም ምዃንካ ምንጋር እዩ እዚ። ስለዚ ንውላደይ ብከምዚ ዓይነት ሞራላዊ ዝኾነ ኣገላልጻ ክኣልዮ ምፍታነይ ሓንቲ ብቕዕቲ ኣደ ክትብሎ ትኽእል ኢለ እየ ዝኣምን። እዚ ጠባይ እዚ ከዕውታ ይኽእል። Well, God knows, yeah. ሻሹን እታ ገጸ ባህርትን ዝተላበስክያ ዘመሳስል ኣለወን ዶ ክልቲኤን? እወ፣ ብዘይ መጠን። ምኽንያቱ በታ ኣነ ናይ ብዙሓት ኣሎ እንድዩ፣ ኣነ ኸኣ ክዕወት እየ ዝብል ግምት ኣለኒ። ምኽንያቱስ በቲ ዝሰራሕካዮ ድዩ፣ በቲ ዝተዋህበኒ ገጸ ባህሪ ድዩስ፣ ኣነ ብነብሰይ ክዕወት እየ ይብል። ካልእ ከኣ እቲ ህዝቢ ስለ ዝኾነ ፈራዲ ወይ እቲ ንዕኡ ዝተመመየ ሽማግለ፣ ዝያዳ ንሱ እዩ ዝመምዮ። እቲ ህዝቢ ኸኣ ግብረ መልሲ ስለ ዝበካ፣ ምስቲ ግብረ መልሲ ናይቲ ህዝቢ ኸኣ ኣነ ዋ ክዕወት ኣለኒ እየ ዝብል። ጽቡቕ። ዝያዳ ኸኣ እሱ ፈርደኒ ማለት እዩ። ጽቡቕ። ሓራይ፣ ኩሉ ግዜ ናብ ሓደ መድረኽ ከም ዝበልናዮ ክዕወት ኢልካ ኢኻ ትኣቱ። ረቋሒታት እውን ኣለዉ፣ ገለ ካብኡ ኸኣ ክትጠቕስለይ ጸኒሕኪ። ሓደ ካብዚ ድማ ዲስፕሊን፣ ግዜ ምኽባር፣ እዝን ካልእን ኣሎ። እዚኦም ከምዚኦም ንዕንሹ ከዕውትዋ ክእሉ ዶ? ወይ ናታ ረቋሒታት ክኾኑ ክእሉ ዶ? መስለ ፈቲነ። ነታ ዝተዋህበትኒ ካራክተር ብዲሲፕሊን ክሰርሓ ፈቲነ። ኣብቲ ትሕትና ዘድልዮ ትሕትና፣ ኣብቲ ዓውዓው ዝበሃል ዓውዓው፣ ኣብቲ ምስ ውላድካ ምግናሕ ድማ ገለ ሜላታት ተጠቒመ ይብል። ስለዚ ወል ክንሪኦ ኢና። እወ፣ ናይ ብሓቂ። ሕጂ ኣነ እንታይ እየ ክብለካ ዝደሊ፣ ኣብ ስራሐይ ናይ በይነይ ጥራይ እኳ ኣይኮነን፣ ግን ኣነ ከም ዕንሹ መጠን ኣብ ግዜ ቀልጢፈ ኣብ ሰዓተይ ክርከብ ኣለኒ። ኣብ ግዜ ስእሊ ይኹን ኣብ ግዜ ፕሮቫ ይኹን ልክዕ ኣብ ሰዓትካ ክትርከብ ኣለካ። ንዓኻ ዘይኮነስ ነቲ ስራሕ ክብረት እዩ። ክብሪ ናይቲ ስራሕ ስለ ዝኾነ ኣነ ከዓ ብኡ ተማእዚዘ ምእንትን ክኸይድ ሰዓተይ ኣኽቢረ እየ ዝኸይድ። እዚ እውን ሓደ ካብቲ ረቋሒታት ናተይ መዐወቲ ክኸውን ኣለዎ ዝብሎ እየ ማለት እዩ። ወላ ኣነ ካብቲ ናይ ህዝቢ እየ ዝብገስ። ህዝቢ ኤርትራ ኣዝየ ዝኾርዓሉ ህዝቢ እዩ። ኣዝየ ዝሕበነሉ ህዝቢ እዩ። ኣብ ህዝቢ ኤርትራ ዘለኒ ፍቕሪ ክገልጾ ኣይክእልን እየ። ፍጹም ክገልጾ ኣይክእልን እየ። እንድዒ ውሽጠይ ይፈልጦ እዩ ህዝቢ ኤርትራ ይብል እየ። ኣነ ኸዓ ንህዝቢ ኤርትራ ናይ ልበይ እየ ዘፍቅሮ፣ ናይ ልበይ በቃ። ስለዚ ንህዝቢ ኤርትራ ሒዘ ክዕወት እየ በቃ። ንስኺ ከም በዓልቲ ሓዳር፣ ከም ኣደ ቆልዓ ብምዃን ናይ ስራሕ ገዛ ብዙሕ ዝሓተካ ኣሎ። ነዚ ኩሉ ተዋፂእኺ ነቲ ስነ ጥበብ ሃገርና ኣብ ምዕባይ ከኣ ብዙሕ ኣበርክቶ ትገብሪ ኣለኽን፣ ብፍላይ ድማ እዘን ዓበይቲ ኣዴታት ነባራት ተዋሳእቲ። ስለዚ ኣብዛ ፊልም ማይጨሎ ኸ ዝገበርክዮ ፃዕሪ ኣበርክቶ ብመንፅር ግዜ፣ ብመንፅር ዲሲፕሊን እንታይ ድመስል? እንታይ ፃዕርታት ኣካይድኪ? ኣነ ሰብ ንነብሱ ኣይገልፃን እዩ። ኣነ ዘይምዕዋት እየ ዝፀልእ። ምኽንያቱ ኢድካ ምሃብ፣ ተረዲሃኒ? ኢድካ ምሃብ ኣይፈቱን እየ። ኩሉ ግዜ ሓቦ ክህልወካ ኣለዎ፣ ተስፋ ክህልወካ ኣለዎ፣ ራእይ ክህልወካ ኣለዎ። ሞራል ምውዳቕ ኣይፈቱን እየ። ንሰባት ዲስኣፖይንትድ ምግባር ከዓ ኣይፈቱን እየ። ከምቲ ኩላትኩም ንስኻትኩም ትፈልጥዎ ማለት እዩ። ስለዚ እዚ እውን ሓደ ካብቲ ረቋሒ እየ ዝብሎ ንዓይ ንውሽጠይ ማለት እዩ። ብዛዕባ ክዕወት ትኽእል ዘይክዕወት ትኽእል ግን ኣነ ኣብቲ መድረኽ ቀዳማይ እግረይ ምስ ረገፀስ ተዓዊተ እየ ዝብል። ሽመይ ምስ ተፀውዐስ ተዓዊተ እየ ዝብል። ማለት ፃዕሪ ኩሉ ግዜ ኣቦት እዩ። ንሓደ ስራሕ ክወሃበካ ከሎ ብኩሉ ኢኻ ክትገጥሞ ዘለካ። ብሰዓታት ግዜ፣ ብዲስፕሊን፣ ምስ መሳርሕትኻ ዘለካ ኣከባባር፣ ብኩሉ ነገራት ኢኻ ክትመፆ ዘለካ እምበር ብሓንቲ ነጥቢ ነዛ ስራሕ እዚኣ በቃ ከምዚኣ ከምዚኣ ገይረ እያ ክኸይድ እየ ትብሎ ነገራት የለን። ስለዚ ኣሎ ብድሆታት ምስቲ ናብራኻ፣ ምስቲ ዝኾነ ነገር ዝገጥመካ ኣሎ፣ ግን ከዓ ስራሕ ካብ ሓዝካዮ ክትዋፅኦ ክትክእል ከዓ ኣለካ። ስለዚ ኣነ ኣብ ከምኡስ ፅቡቅ ተዋፂእና፣ ፅቡቅ ከዓ ሰሪሕና፣ ብፍቕሪ ከዓ ሰሪሕና እየ ክብል ዝደፍር። ሕራይ፣ ካብዘን ምሳኺ ተረቑሐን ዘለዋ ሓሙሽተ ደቂ ኣንስትዮ ነባራት ኩልኽን ካብ ሓድሕድ ዘይሰናነፍ ብቕዓት ዘለክን ኢኽን። ስለዚ ንምፍላይ እውን ኣዝዩ ኣሸጋሪ እዩ ክኸውን። ስለዚ ተስግኣኒ ተዋሳኢት ግን ኣላ ትብል ኣላ ዶ? ዋው፣ ኢለዮ ዘይፈልጥ እዩ እዚ። ኣነ ሻሹ ከም ሻሹ ተኽለ፣ ሻሹ ምስ ነብሳ ጥራይ እያ ትወዳደር። ስለዚ ደቂ ሰባት ነናቶም ብልጫታት ኣለዎም። ኣነ ምስ ነብሰይ ጥራይ እየ ዝወዳደር። ስለዚ ኣይሰጊአ ይፈልጥን እየ። ኣነ ንኹላና ተተዕውትና ከማን መሓሸና ዋላ ታጫ። ካብ ካፕትን ሲ ኣነ ካብ ክስቶ ይበልፅ እየ ክብል ኣይክእልን እየ። ምክንያቱ ብምንታይ ይበልፅ? ኩላህና እቲ ስራሕ ኣድሚዕናሉ ኢና። ድሕሪ ኣድሚዕናሉ ከዓ ተሓፂናሉ ኣለና ማለት እዩ። ስለዚ እቶም ዝመዘኑና ሓፂና ክና ኣለና ከበሉና ደስ ይብለኒ። ዋላ ዝኾነት ይኹን ተስግኣኒ እያ ተፍርሓኒ እያ ደይኮነሲ ሎሚ ሓንቲ ተተዓዊታ ኣነ ፅባሕ ንጎ ክዕወት ምዃነ እየ ዝኣምን። ስለዚ ኣብ ከምኡ እየ ደኣ ዝኣምን እምበር ክስቶስ ከምዚስ ገለ ኢለ ዘውቕሰ የብለን። ብሓፈሻ ግን ዋላ ደስ ኢሉና ኩላና ክንዕወት ደስ ይብለኒ። ኣነ ተስግኣኒ ነናቱ እንድዩ ዘሎ። ሕጂ በብዝሓዝካዮ ፓርቲ እዩ ማለት እዩ። ንሳ ኣብ ናታ ፓርቲ ዝያዳ ብልጫ ካብ ናተይ ካብቲ ዝተዋህባ ካራክተር ዝያዳ ክተምፅኦ ትኽእል ኣብቲ ዝተዋህባ። ኣነ እውን ካብኣ ፍንትቲ ኢለ ከምፅኦ ክእል ክትሕት እውን ይኽእል እየ። ሕጂ ብዚ ክትመምዮ ኣይትኽእልን ኢኻ። ምኽንያቱ በብናቱ ፓርቲ በብናቱ ዓቕሚ ስለ ዘሎ ዝያዳ ንህዝቢ ገድፎ ኣነ። ምናልባት ተዘይተዓዊትኪ ኸ ክስቶስ ክትዕወት ትኽእል እያ ክትብሊ ትኽእል ዶ? ዋ ክዕወት ኣለዎን እምበር ላዝም። ሕጂ እከለ እያ እንተዘይበልኩኻስ ክትዕወት ከም ዘላ ሓንቲ ካባናስ ናይ ግድን እዩ። ኦፍ ኮርስ ፖዚቲቭ ክትሓስብ ኣለካ። ኣነ ጥራይ እየ ዝዕወት ክትብል የብልካን። ዘዕውታ ምኽንያታት በቲ ዝተቐረበ ኮሚቴ ዝተዋህበ ርእይቶን ዝሓለፈኦ ጸዓትን ተመሪጻ ክትከውን ትኽእል እያ። ቅንእ ዝበሃል ናይ ቅንእ መንፈስ የብለይን። ሶ ክትዕወት ትኽእል እያ እየ ዝብል። ሕራይ ውድሽ፣ ንስኺ ከም ነባርን ገዲምን ብልጽቲ ተዋሳኢት ምዃንኪ ነተን ንኣሽቱ መንእሰያት ዝመጻ ዘለዋ ከምዚ ዓይነት ውድድር ምክያዱ ብፍላይ ድማ ኣብ ፊልም ሃገርና እንታይ ብልጫን ረብሓን ውጽኢትን ኣለዎ ክትብሊ ነቲ መንእሰይ ወለዶ? ዝያዳ ናብ ስነ ጥበብ ሃገርና ንምዕባይ ዓቢ ታራ ኣለዎ። ምኽንያቱ ኣብ ቅድሚ ሕጂ ከም ዝተራእየ ይፈልጥን እዩ። በዚ መሰረት እዚ ከዓ ከይድ ስለ ዘሎ ንብድሕሪ ሕጂ እውን ንዓና ጥራይ ዘይኮነ ነዞም ናይ ቀደምሲ ዋላ ነዞም ብድሕሪ ሕጂ ክፈርዩ ዝግብኦም ቆልዑት ይኹን ዓበይቲ ይኹኑ ንኣሽቱ ኣብዚ ስነ ጥበብ እዚ ዝኣተዉ ዝያዳ ባይታ ክንፅፎም ኣለዎ። እንታይ ከ ውፅኢት ኣለዎ? ወል ብዙሕ ረብሓታት ኣለዎ። ምኽንያቱ ፊልም ኢንዳስትሪ ቀሊል ኣይኮነን። ብብዙሕ ነገራት እዩ ከዕቡት ዝኽእል። ላይክ ንኣብነት ኮርሶ ሳይክል ሓደ ኤርትራዊ ተዓዊቱ ክሰምዖ ከለኻ ናህና ባንዴራ ተሰኪሙ ናህና ባንዴራ ተኸዲኑ ክብል ከሎ ብኡ ኤርትራዊ ተባሂሉ ኣናውንስመንት ክግበረሉ ከሎ ህዝቢ ኤርትራ ዝስምዖ ሓበን ርእዮ። ብጣዕሚ ጽቡቕ የተባብዕ። ምኽንያቱ እዚስ ካብ ቀደም ከማን ተጀሚሩ እንተዝጸንሕ ነይሩሲ ዝያዳ እቲ ሰብ ዝተዓጻጺፉ በሊሑ ምሰርሓሉ፣ ነቒሑ ምሰርሓሉ። ኣብ ክንዲ ንፊልም ስራሕ ጥራይ ኢልካ ምጉያይሲ ከዕውተኒ ይኽእል እዩ፣ ካብዚኣ ናብዚኣስ ክስጉም ይኽእል እየ ኢሉስ ክጽዕረሉ ይኽእል ማለት እዩ። ስለዚ ይጽዕር እንድዩ፣ ኣብቲ ርእሲ ጻዕሩ ግን ጻዕሪ እዩ ዝሕይል ማለት እዩ። ስለዚ ንዕአን ብጣዕሚ ጽቡቕ ዝያዳ ንኽተባብዓ ኸዓ ተኣሽሙ ይኾነን ኣሎ፣ ባይታ ፈጠረለን ኣሎ ማለት እዩ። ፊልም ከዓ ከምኡ። ምኽንያቱ ሓደ ምንጪ ናይ ኢንካም ጥራይ ዘይኮነስ ፖለቲካል መኽሰብ ኣለዎ። ኩሎም ብዙሓት ሃገራት ሓያላት ስለ ዝኾና ኣይኮናን ሓያላት ዝኾና። ነቲ ዘለዎን ነገራት በቲ ዘለዎን ሓይሊ ተጠቒመን ግን ኣብ ፊልመን ሂሮ ኮይነን እየን ዝወፃ። ንኣብነት ከምዚ ፊልም ናይ ኣሜሪካ ንሪኦ ብክልተ ኢዱ ዝትኩስ ራምቦ ገለ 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 ንርኢ። ግን ዋላ ተሳዒሮም ዝተሰጎጉሎ ዓድታት ሲ ሂሮ ኮይኖም ምሩኾም ድዩ ምውቶም ድዩ ከውፅኡ ትርኢ ኢኻ። ሕጂ እሱ ከም ሓያላት ገይሩ ከም ዝእመነሎም ገይሮም ናብ ኣእምሮ ሰባት የስርፅዎ እሞ ከምኡ ኮይኖም ክነብሩ ይደልዩ። ንሕና ቅድሚ ሕጅስ ብሃሳሰ ልባም ኢና ንኸይድ ነርና። እዚ ኩሉ ዓመታት ዝኣክል ልዕሊ 40 ዓመት 50 ዓመት ትኸውን ዳርጋ 40ን ገለን ዓመት ሰሪሕና ኣሎ ኢና ንሕና። ካብ ሜዳ ትሒዝካ ክሳብ ሕጅስ 40 ኮይኑ ኣሎ። ቀሊል ኣይኮነን። ኣብዚ ግን ስጋብ ሕጂ ከምዚ ሽልማት እዚስ ኣይመፀን። ንመጀመርታ ግዜና ኢና ኣብዚ ባይታ እዚ ንረኽቦ ዘለና ማለት እዩ። ሕጂ ኣነ ናይ ነብስኻ ጥራይ ዘይኮነ እውን ነቶም ልዕለይ እውን ኣለዉ። ኣነ ልዕለይ ዝነበሩ ኣለዉ ንዓይ ዝመሃሩኒ፣ ኣነ ከዓ ነቶም ትሕተይ ዘለዉ ካባይ ተኸቲሎም ክኸዱ እንተኮይኖም ዝያዳ መንፀፍ ምንፃፍ እዩ ማለት እዩ። ሕጂ ዝያዳ ከዓ እሳቶም እቶም ንኣሽቱ ክሰርሑሉ ይኽእሉ። ምኽንያቱ ሞራል ክገብሩ ይኽእሉ። እቲ ስነ ጥበብ ሃገርና ከዓ ክምዕብል ይኽእል፣ ዝያዳ ክበራታዕ ይኽእል፣ ክብሪ ከዓ ረክብ። ሕጂ ከምዚ ምግባርኩምሲ ናይ ብሓቂ ጽቡቕ እየ ዝብል ኣነ። ኣዝዩ ብሉጽ ዝኾነ ናይ ገድሊ ህይወትና ኣሎ። እዚ ናይ ገድሊ ህይወትና፣ እዚ ዘይተበርበረ ታሪኽና፣ ብመገዲ እዚ ሕጂ ሒዝናዮ ንኸይድ ዘለና ናይ ፊልም ኢንዳስትሪ እንተ ደኣ ተቓሊሑ፣ ኣብ ዓለም ካብቲ ዘየለ ዝተገብረ ብኤርትራውያን ጥራይ እዩ። ኤርትራውያን ጥራይ እዮም ነዚ ገይሮሞ። ተጻዋርነቶም፣ ዓቕሎም፣ ተወፋይነቶም፣ ብሉጽነቶም፣ ንስኻ ጽናሕ ኣነ ክኸይድ እየ ክትብል ከለኻ፣ ወይ ንስኺ ጽንሒ ደሓን ኣነ ክኸይድ እየ ክትብል ከለኻ፣ ህይወትካ፣ እታ ዘይትድገም ህይወትካ ክትከፍል ከለኻ ቀሊል ኣይኮነን። እዚ ተበርበረ። እዚስ ዓለም ክትኣምኖ ድያ? ወለዶታት ምስ ሓለፈ ኸ ክትኣምኖ ድያ እዩ ዝበሃል። በዚ ጌርና ጥራይ ኢና ኸዓ ክንዕወተሉ ንኽእል። ስለዚ ዓቢ ኣበርክቶ ኣለዎ። ብደረጃ ቁጠባ ጥራይ ዘይኮነ፣ ብደረጃ ከም ሃገር ሓንቲ ሓያልን ንእሽተይን ጽብቕትን ጽፍፍትን ስትሮንግ ኢናፍ ዝኾነ ፋሚሊ ዘለዋ ስድራ ሃገር ስለ ዘላትና ብፊልምና ጌርና ኢና ክንነግሮ ንህዝቢ ኤርትራ። ነዚ ኸዓ ሓያል ጻዕሪ እዩ ዘድልየና። ንሕና ክሳብ ብህይወት ዘለና ኣለና። ደቅና ንስኻትኩም ከኣ ምሳና፣ እቶም ካልኦት ከኣ ንስኹም ከኣ ነቲኦም ከኣኒ ቤዝድ ኦን ዚስ ከኣ ኢና ንሕና ንሃገርና ከነውሕስ ንኽእል። ስለዚ ዓቢ ተራ ኣለዎ፣ ዓቢ ተራ ኣለዎ፣ ዓቢ ተራ ኣለዎ። ሕራይ ኣብ ፊልም ማጨሎ ምስራሕኪ እንታይ እዩ ዝረባሕክዮ ኣለኪ? ፍቕሪ፣ ስነ ጥበብ ፍቕሪ እዩ። ብሓፈሻ ካብ ንጅምር ወላ ካብ ሜዳ በሎ ፍቕሪ እዩ ስነ ጥበብ። ጎስጓስ እዩ፣ ጻዕሪ እዩ። ብጣዕሚ ስጥመት ኣሎ። ስለዚ ናይ ማጭሎ ኸዓ ምሽ ኣሎ ጠመተ ተገይርላ እዩ። ጠመተ ተገይርላ ኸዓ ኣብ ብዙሕ ቦታታት ሃገርና ኩርናዓት ኣብ ገለገለ እኳ ኣይጠዓመንን ኣነ ይከድኩን፣ ዑደታት ተገይሩ እዩ። ቀሊል ኣይኮነን። ምኽንያቱ ስነ ጥበባውያን ሃገራውያን ሃገራዊ ጎስጓስ ተኻይድሉ ንምትብባዕ ተባሂሉ ማዕረ ክንዲ ዝኽወሃበካ ከሎ ደስ ይብለካ እዩ። ከምኡ ድማ እቶም ካልኦት ኣብ ካልኦት ስራሕ ዝሰርሑ ዘለዉ ስነ ጥበባውያን ከምዚ ናህና ዕድላት ክረኽቡ ደስ ይብለኒ። ምኽንያቱ ሓደ ኢና፣ ፍልልይ የብልናን። ሓደ ክሳብ ዝኾንና ብሃገራዊ ደረጃ ተራእዩ ሃገራዊ ጎስጓስ ክግበረሉን ምትብባዕ ክግበረሉን እዩ ደስ ዝብለኒ። እንኳዕ ኣብዚ ብቅዓና ደስ ኢልኒ። ብፍላይ ከዓ ንፊልሚ ማጭሎ ብኡ ዝተሳተፍና ማለት እዩ። ንካልኦት ስነ ጥበባውያን ከዓ ከምኡ ዕድላት ክጎንፎም ደስ ዝብለኒ። ብሓፈሽኡ ግን ኣብ ከምዚ ምብቃዕና ንኻልእ ግዜ ከምኡታት ዕድላት ንኽወሃብ ባይታ ዝፈጥር ስለ ዝኾነ ደስ ይብለኒ። ሕራይ፣ ከምዚ ዓይነት ማጭሎ ኣዋርድ ምክያድ ንዓኺ ብውልቅኺ ኣብ ዝተፈላለየ ዓይነት ስራሓት ብሕጂ ተካይድዮ እንታይ ዓይነት ሓላፍነት ከሰክመኪ ይኽእል? ብኸመይ ትገልጽዮ? እወ፣ ፊልምና ንኽትጸፍፍ ክሕግዘኒ እዩ። ጸፊፉ ንኽኸይድ፣ ገለ ስትራክቸር ዝኾነ ስራሓት ክመጽእ ከዓኒ፣ ኣትሊስት ክትመሚ ዘለካ ርእይቶ ከተወፊ፣ ፊልምታትና ኣብ ክንዲ ኣብ ቀንጠመንጥታት ዘተኩር ከኣ ቅርስታትና ብዘይግህስን መንነትና ብዘይብክልን ብኹሉ መልክዓቱ፣ ከም ዝኸይድ ሓላፍነት ክትወስደሉ ኣለካ። ናይ ነፍሲ ወከፍ ሰብ ሓላፍነት እዩ። ንማንም ሰብ ዝግደፍ ኣይኮነን። ምኽንያቱ ነዊሕ ዓመታት ከይድና ኣለና፣ ሓደ ግሬድ ሓሊፍና ኣለና ማለት እዩ። ስለዚ ስቕ ኢልካ ኣይትርእን ኢኻ። ሓደ ግህሰት ክረአ ከሎስ ኖ፣ ልክዕ ከምቲ ትዋጋኣሉ ነበርካ ውድብ ከምኡ እዩ። ስለዚ ስቕ ኢልካ ኣይትኸይድን ኢኻ፣ ሓላፍነት ተሰክመካ እዩ፣ ዓቢ ሓላፍነት። ኣብ መወዳእታ ብዚ ኣጋጣሚ እዚ ኣሕጽር ኣቢልኪ መልእኽቲ ከተሕልፍልና። ወል ብጣዕሚ ክብርን ሞጎስን ይብጽሓዮም ዝብል ንሓይልታት ምክልኻል ኤርትራ፣ ነቶም ልክዕ ህይወቶም ከይበቐቑ ንሃገርና ውሕስቲ ኮይና ኣብዛ ሰላም ዝመልኣ ዓድና ከም ድላይና ክንከይድ፣ ከም ድላይና ክንንቀሳቐስ፣ ኣብ ዓለም ዘየለ ጸጥታ ኣስፊኖም ዘንብሩና ዘለዉ ክብርን ሞጎስን ደጊመ ደጋጊመ ሓበን ኩርዓት ሃገር ክብል እፈቱ። ነቶም ከይተሓለሉ ደኺምናን ኣሪግናን ዓቢናን ይኣኽለና ከይበሉ ዝመርሑና ዘለዉ ሓለፍትና ብምሉኣቶም፣ ንብምሉኡ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ንኣፍቀርቲ ፊልም ማጨሎ ሃረር ኢሎም ልቦም ስጋዕ ዝጠፍኦም ክሓቑፉና ክስዕሙና ክብሪ ምስጋና ይኹኖም። ማጨሎ ንፍቕሪ፣ ፍቕሪ እየ ዝብል፣ ክብርን ሞገስን ይኹኖ። ንኣዳለውቲ ነዚ መደብ እዚ ክውን ንምግባር ዝጽዕቱ ዘለዉ ኮሚቴታት በብጉጅለኦም ኮይኖም ዝጽዕቱ ዘለዉ ድማ ኣዝየ ከመስግኖም እፈቱ። ብሓፈሻ ብምሉእ ህዝቢ ኤርትራ ክብሪ ምስጋና ይኹኖ። ዮሃና ነዚ ሓድሽ መድረኽ ናይ ማጨሎ ኣዋርድስ ከኣ ክብል ይፈቱ። ቴንክ ዩ ሰሚር ወደይ። እወ፣ ካብዘን ንኣሽቱ ተዋሳእቲ ዝመጻ ዘለዋ፣ ማለተይሲ ብድራማ ንኣሽቱ ዘይኮናስ ብዕድመ ንኣሽቱ እንድየን፣ ግን እቲ ናይ ገጸ ባህሪ ኣዴታት ክላበስኦ ክኽእላ ኣለወን። ኣብ ናይ ንኣሽቱ ጥራይ ከተኩራ የብለንን። ጽባሕ ንግሆ ኣዴታት እየን ክኾና። እቲ ናይ ኣዴታት ከኣ ኩሉ ሰብ ነባሪ ኣይኮነን። ሎሚ ኣለና፣ ጽባሕ የለናን። ምኽንያቱ ሲ ንሳተን እየን ተካእትና። ንሕና እውን ኣብዚ ናይ ኣዴታት ሲ ውሑዳት ኢና። ዝያዳ ክላብስኦ፣ ዝያዳ ክጽዕራ እውን ኣለወን። ንሕና ምሳና እንድሕር ሃልየን ሲ ካባና ዝወስድኦ ነገራት ኣሎ። ንሕና ካብተን ልዕለና ዝነበራ፣ ቅድመና ዝነበራ ኢና ወሪስናዮ። እንዳተወራረሰ እዩ ዝኸይድ። እንዳተወራረሰ ስለ ዝኸይድ ከኣ ንዕኡ ከኣ ብዕቱብነት ክሕዝኦ ኣለወን እብል ኣነ። ስነ ጥበበኛ ውዳሰ ገብረንጉስ ንዝሃብክኒ ርእይቶ ኣዝየ ዘመስግነኪ፣ ንኹልኽን ተወዳደርቲ ድማ ዓወት ምንየልክን። ንኹልኹም ተወዳደርቲ እንቋዕ ኣብዚ ኣብቅዓኩም፣ ሓደ እዩ ብሉጽ ክኸውን፣ ስለዚ ድማ ንኹልኹም ከኣ ዓወት ምንየልኩም። ቴንክ ዩ፣ ቴንክ ዩ፣ ቴንክ ዩ ሰሚረ።